ብመብርሂት ወልዳይ፣ መበል 20 ክፋል። እታ ለይቲ ከም ኩለን ለይትታት ዝነበረት መሲላ ኣይተሰምዓታን። ካብ ድቃስ ዘበራበራ ሕልሚ ክትዝክሮ እኳ ኣይደለየትን። ካብ ሕልሚ ምብርባራ ኣብ ክንዲ ዘሐጉሳ መሊሱ ፍርሃ። እቲ ክትስዕስዖ ዝሓደረት ጓይላ ናይ እንዳመን ምንባሩ ኣይተዘከራን። ኣብ ሕልማ ኣሚና ትፈልጥ ኣይነበረትን። ዋላ እውን ኣዲኣ ገለ ሕልሚ ፈቲሐን ካብ ዝትርጉምኦ የጓንፋ እንተነበረ፣ ሙሉእ ብሙሉእ ኣብኡ ክትምርኮስ ግን ኣይትመርጽን። ኣብ ሽዑ በጺሑ ግን ሕልሚ ራዕዲ እተወላ። ንበይና ክትገብሮ ስለ ዘሸገራ ድማ፣ ነታ ኣብ ጎድና ደቂሳ ዝነበረት ፊዮሪ ነቕኒቓ ካብ ድቃሳ ኣበራበረታ። ወርቂ ተሰሊምካ ምስዕሳዕ እንታይ ማለት እዩ? ዘይከም ሓሲባቶ ዝነበረት ካልእ ትርጉም ክህባ እናተተስፈወት ሓተተታ። ፊዮሪ ባዕጊጋ ብምንባራ ክትምልስ ይትረፍ፣ ኣዒንታ ከፊታ ክትርኢ እኳ ሸገራ። እንታይ ኢልኪ? ናብ ምድቃሳ እናተመልሰት ሓተተታ። ሸዊት እንደገና ክተበራብራ ኣይተሰከፈትን። ደሓን ዲኺ? ደጋጊማ ምስ ነቕነቐታ፣ ናይ ደሓን ከም ዘይኮነት ስለ ዝተረድአት፣ ተጋዲላ ኣብ ዓራት ኮፍ በለት። ኣብ ሕልመይ ኣብ ጓይላ ወርቂ ተሰሊመ ክስዕስዕ ሓዲረ። እንታይ ማለት ኮን ይኸውን? ፊዮሪ ሕልሚ ክትፈርሕ ሪኣታ ኾነ ሰሚዓታ ዘይትፈልጥ ክነሳ፣ ፈውሲ ጭንቀታ ኣካፈለታ። እንድዒ፣ ወርቂ ደኣ ውላድ ማለት ዶ ኣይኮነን? ክበሃል ሰሚዓ ከተህድኣ ፈተነት። ነተን ናብ ድቃስ ክምለሳ ዝምነያ ዝነበራ ኣዒንታ እናደረዘት እያ ትምልሰላ ዝነበረት። እወይ፣ እንታይ ውላድ ጓለይ? ኣንቲ ዝኽልል ሓወይ ገለ ኮይኑ እዩ ዝኸውን። ድሮ ክትነብዕ ጀመረት። መስመር ቴሌፎን ብቕንያቱ ምቁራጹ ሸቐልቀል ከብላ ጀሚሩ ነበረ እሞ፣ ሕልማ ድማ ተወሳኺ ኾና። ሕልሚ ኣሚንኪ ስቕ ኢልኪ ትብከዪ ሸዊታ? ከተጸናንዓ ፈተነት ፊዮሪ። ሰዓት ክንደይ እዩ ኮይኑ ዘሎ? ናብታ ኣብ ትሕቲ መተርኣሳ እተቐመጣ ቴሌፎና ሃሰስ እናበለት ሓተተታ። ገና ፊዮሪ ሰዓት ከይረኣየት እንከላ ድማ ን5 ርብዒ ጎደል ሞባይላ ተመልኪታ ኣድመጸት ሸዊት። ን1 ሰዓት ሙሉእ ዓቕሊ ክትገብር እምብዛ ሸገራ። ካብ ዓራት ወሪዳ ናብ ካንቸሎ ኣምርሐት። ሰናይ ዝርከቦም ገለ ካብ መዳቕስተን ኣብ ካንቸሎ ዓራት ኣውጺኦም ደቂሶም ነበሩ። ፊዮሪ ደድሕሪኣ ትስዕብ ነበረት። ሕልሚ ፈሪሓ ዘይኮነት፣ ገለ ነገር ውሽጣ ከም ዝነገራ ኣይሰሓተቶን። ሓሳባ ካብ ኣኽሊሉ ሓዋ ኣይረሓቐን። ከስግር እንከሎ ወይ ተቐቲሉ ወይ ተታሒዙ ክኸውን ከም ዝኽእል ገመተት። ክልቲኡ ሓደ እዩ ንዓኣ። ክልቲኡ ቅብጸት እዩ። ኣብ ቀጽሪ ካንቸሎ ብዓቕሊ ጽበት ዘገም ክትብል ጀመረት። ፊዮሪ ቁሩብ ደቓይቕ ጸኒሓ ተጸንበረታ። ሕልሚ ቀለብ ድኻታት ትብሊ ከም ዘይነበርኪ ሸዊታ? እንታይ ኮንኪ ሕጂ ትጃጅዊ?" ከተጸናንዓ ፈተነት። "ሕልሚ ኣይኮነንዚ። ሕልሚ ደኣ ምስ ተሳእካ ከም ዝሓለምካ ጥራይ ዝዝከረካ። ዓሚቕ ዝኸይድ ስምዒት ኣይገድፈልካን እዩ። ዝሰማዕኽዮ ተለኪ ግዳ ዘይትነግርኒ። እንታይ ክሰሚዕኺ በጃኺ ንገርኒ።" ኣዋጥረታ። "ዋ፣ ዝሰማዕክዎ የብለይን ኣነ። ወሪዱኒ?" ሰንበደት ፊዮሪ። "እዋይ ዝሓወይ፣ ገለ ኮይኑ ኣሎ።" ዘረባኣ ከይወደአት ቴሌፎን ተደወለ። ጻውዒት ናብ ናታ ወይ ናብ ናይ ፊዮሪ ቴሌፎን ብዘይምንባሩ ዝተገደሰት ኣይነበረትን። ሞባይል ናይ ሓደ ካብቶም ኣብ ካንቸሎ ደቂሶም ዝነበሩ እያ ተደዊላ። ድሕሪ ነዊሕ ጻውዒት፣ "ሄሎ" በለ ተቐባሊ። እቲ ድምጺ ናይ ሰናይ ምዃኑ ምስ ፈለጣ ብሓባር ግልጽ በላ። "ሄሎ ሮዚና።" ኣድመጸ ሰናይ። "ደው በል!" ሰማዕኹ ድምጺ። እንተስ ትእዛዝ ከኽብር፣ እንተስ ዘይተጸበኹ ኮይኑኒ ብሓንሳብ ደው በልኩ። እቲ ተሪር ወግኣ ድምጺ ድሕረይ ብዘሎ ሸነኽ ከም ዝመጸ ተረዲእኒ እኳ እንተነበረ፣ ምንጪ ናይ ትእዛዝ ንኽፈልጥ ግልጽ ክብል ግን ኣይተሃንጠኹን። ርእሰይ ኣድኒነ ነቲ ወርሒ ኣብሪሃቶ ዝነበረት ሳዕሪ ደኣ ጠመትክዎ። ካብ ግንባረይ ዝነጥብ ዝነበረ ረሃጽ ናይ ፍርሒ ድዩ ወይስ ድኻም ናይ ነዊሕ ጉዕዞ ከለልዮ ኣይከኣልኩን። ካብ ግንባረይ ዝነጥብ ዝነበረ ረሃጽ ናይ ፍርሒ ድዩ ወይስ ናይ ድኻም ናይ ነዊሕ ጉዕዞ ከለልዮ ኣይከኣልኩን። ደው በል ዝሰማዕኹ ምእማን ስኢነ ብልበይ ሓሰብኩ። ደው በል ዘይፈትዎ ቋንቋ እዩ። ትእዛዝ እዩ። ክንደይ ሰዓት ኣሎ እሞ ደው በል ኣብ ዝተባሃልካዮ ምዕናድ። ተተታሒዘ ንኻልኣይ ግዜ እዩ ክኸውን። ውሽጠይ ክህውኸኒ ተፈለጦ። ንልበይ ዶ ክሰምዕ ወይስ ንትእዛዝ? ተማታእኹ። ሸዊት ነቲ ተመስገን ኣብ ሬድዮ ወጋሕታ ዝገበሮ ቃለ መጠይቕ ትዝከር ነበረት። ንውሑዳት ደቓይቕ ንህይወቱ ንድሕሪት ግልጽ ብምባል ዘዕለሎ ካብ ውሽጣ ኣውፂኣ ናብ ውሽጣ እናመለሰት ኣብ ሓሳብ ፈዘዘት። ተመስገን ብዛዕባ ህይወቱ ብዙሕ ይዛረብ ብዘይምንባሩ እታ ቃለ መጠይቕ ምስ ሕሉፉ ጽቡቕ ጌራ ከም እትፋለጥ ዝገበረታ እያ። ብዛዕባ መርገጺኡን ኣተሓሳስብኡን ተዘይኮይኑ ህይወቱ ከመይ ከም ዝነበረት ትፈልጦ ኣይነበራን። ብሬድዮ ዝሰማዓተን ቃላቱ ኣብ ኣእምሮኣ እናደወላ ተላለይና ዝብልኣ ዝነበራ ኮይኑ ተሰምዓ። ዋርድያ እዩ ነይሩ። ኣብ ህይወት ዝሓሸ ተራ ክህልዎ ዝጽዕር ዋርድያ። ብዙሕ ሕልሚ፣ ብዙሕ ተስፋ፣ ብዙሕ ድሌት እዩ ነይርዎ። ማዕረ ማዕሪኡ ፍርሑ፣ ቅብጸቱ ኣብታ ቁንጽብቲ ነፍሱ ክነግሱ ይቃጸጹ። ኣየናይ ስዒሩ ከም ዝወፅእ ዝፈልጦ ኣይነበሮን። ነቲ እወታዊ ክምግብ ካብ ምጽዓር ግን ኣባቲኹ ይፈልጥን። ህይወቱ ቀይሩ ህይወት ብዙሓት ንኸጸብቕ ወትሩ ምስ ተቓለሰ እዩ። ይኾነሉ ግን ኣይነበረን። ካብቲ ዝጨበጦ እቲ ዝሃርፎ ይበዝሕ። ካብቲ ዝሓቆፎ እቲ ተሃራሪፉ ዝተኾላለፎ ይስስን። እቲ ክኾኖ ዝደሊ ጭርኡን ኣይሓዞን። እናሓንሳእ በቲ ዘይተዓወተ ፈተነታቱ ረብሪቡ ኣላሽ ይብል እሞ፣ እንደገና ኸኣ ብሓድሽ መንፈስ ይትስእ። እንደገና ኸኣ ኣላሽ ይብል። ጽቡቕ ነገሩ፣ ሓደ ነገር ምስ ፈሸሎ፣ ኣብ ምኽንያታት ክሕባእ ይመርጽ ብዘይ ምንባሩ እዩ። ዋርድያ እዩ ነይሩ። ዋርድያ እሱራት። ስርሑ ካብ ውሽጢ እታ ቤት ማእሰርቲ እሱራት ንግዳም ንኸይወጹን ካብ ወጻኢ ድማ በጻሕቲ ናብ ውሽጢ ንኸይኣትዉን ምሕላው እዩ ዝነበረ። እቶም ብኣድላዪ ጉዳይ ዝኣተዉ ድማ ብዝኣተውዋ ክወጹ ምክትታል። ኣብቲ ቤት ማእሰርቲ ንገለ እዋን ምስ ሰርሐ፣ ጠባይ እቲ ስራሕ ኣጽንዖ እሞ፣ ነብሱ ከም ዋርድያ ኮይና ክትሰርሕ ከም ዘይትበቅዕ እውን ተገንዘበ። ንሱን ዝተመደበሉ ስራሕን ዘመሳስል ኣይነበሮምን። ንሱ ናጽነት ዝፈቱ፣ ስርሑ ድማ ናጽነት ዘቕፍድ። ኣብ ክልተ ጫፋት ተቐርቂሩ ካብ ጭንቀት ክገላገል ኣይከኣለን። ዕዮኡ መኣዛ ኣይነበሮን። እቶም እሱራት ገለ ዓዲ ክገድፉ ዝተታሕዙ ክኾኑ እንከለዉ፣ ገለ ሓሲብኩም ተባሂሎም፣ ገለ ምስ መንግስቲ ዘይሳነ ኣተሓሳስባ ስለ ዝነበሮም ጥራይ፣ ገለ ድማ እምነቶም መንግስቲ ካብ ዘፍቅደን እምነት ይፍለ ብምንባሩ ጥራይ እዮም ተኣሲሮም ዝነበሩ። እቶም እሱራት ኣብ ብዙሕ ነገራቶም ንእኡ እዮም ዝመስሉ። ብዙሕ ተስፋ፣ ሕልሚ፣ ህርፋን ኣለዎም። ማዕረ ማዕሪኡ ዓቕሊ ጽበቶም፣ ጓሂኦም፣ ስቓዮም በሪኽ እዩ። ካብ ድርኩኺት ጋቢኦም ኣርሒቖም ምርኣይ ከየቋረጽዎ፣ ንነብሶም ወትሩ ከነቓቕሕዋ እዩ ዝርእዮም። ኣብ ከባቢኦም ንዝረኣይዎ ነገራት ኣለጋጊቦም መልክዑ ክፈጥሩሉ ወትሩ ይቃለሱ። ዋላ እኳ ነዊሕ ዓመታት ኣብ ሸላ እንተተዓጸዉ፣ ኣላሽ ኢሎም ይፈልጡ ኣይነበሩን። ንሱ እዩ ኸኣ ንህይወቶም ዘቐጽላ ዝነበረ። ተመስገን ህይወቱ ዋርድያ ኮይና ምርኣዩ ከሕፍሮ ጀመረ። ነቲ ዝተዋህቦ ከም ዘለዎ ምቕባሉ ኣስደመሞ። ክሓትት፣ ክመራመር ከይፈተነ፣ መሳርሒ ኣባጎብየ ክኸውን ምፍታዉ ነብሱ ፈንፈነቶ። ንዕኦም እናረኣየ ምንባር ስለ ዝጸገሞ እዩ ድማ፣ ነታ ንዕኡን ምንኣስ ሓብቱን ከተዕቢ ዘየዕረፈት ኣዲኡ ሓዲጉ ክስደድ ዝወሰነ። ዶብ እናሰገረ እንከሎ እዩ "ደው በል" ዝብል ድምጺ ዝሰምዐ። ተመሊሱ ዋርድያ ብምዃን ነቶም ምንም ኣበሳ ዘይብሎም ኣሕዋቱ ክሕሉ እምብዛ ኣጽሊእዎ ነበረ። ዝደለዮ ካብ ፈለጠ፣ ምስ ውሽጡ ባእሲ ካብ በዝሖ ደው ክብል ኣይመረጸን። ስለ ዝኾነ እዩ ከም ኢራብ ክሃድም ዝፈተነ። ኣይተዓወተን ግን። ድሕሪ ምትሓዙ ዝሰዓቦ ማህረምቲ፣ ካብቲ ናብ ኣሃዱኡ ምስ ተመልሰ ሓላፊኡ ዘውረደሉ ማህሰይቲ ዝዳረግ ኣይነበረን። ሓላፊኡ ብዓይኒ ይብለይ ስኒ ይብለይ ክሃስዮ እንከሎ፣ ኣበየናይ ክፋል ኣካሉ ይሃርሞ ከም ዝነበረ ክፈልጥ ኣይተገደሰን። ኣብታ ቤት ማእሰርቲ ዝተመደቡ ኣባላቱ ዶብ ክሰግሩ ተታሒዞም ምስ ዝመጽዎ፣ ከም ውርደት ወይ ጸርፊ ኣብ ልዕሊኡ ገይሩ ስለ ዝሓስቦ፣ ሕርቃኑ ክቆጻጸር ይኽእል ኣይነበረን። ተመስገን ንኻልኣይ ግዜኡ ይተሓዝ ብምንባሩ፣ ንሕርቃን ሓላፊኡ ነዳዲ ወሰኸሉ። ኣባላቱ ከም ንብረቱ ስለ ዝተዋህብዎ፣ እንተደለየ ክሰብሮም፣ እንተደለየ ክቕፍዶም፣ እንተደለየ ክሰላልዖም ዝቃወሞ የብሉን። ስለ ዝኾነ ነተመስገን ሃለዋቱ ክሳብ ዘጥፍእ ርእሱ ርእሱ ምስ ሃርሞ እሕሕ ዝብሎ ኣይተረኽበን። ናይ ሽዑ ጉድኣት እዩ ኸዓ ሰሃራ ነስክላስ ገይሩ፣ ባሕሪ ግን ከሕልፎ ዘይከኣለ። ሸዊት ዕረፍቲ ተመስገን ክትቅበሎ ሸገራ። ካብ ከርተት ናብ ከልበትበት፣ ካብ ህውከት ናብ ውርደት፣ ካብ ጸላም ናብ ዕንወት ክጓዓዝ ከይቀሰነ ንሓዋሩ ምዃዱ ንጓሂኣ ማዕሙቕ ከም ዝኸይድ ገይርዎ ነበረ። ብፍላይ ህይወት ኣድሕን ክሳብ ዝመጽዎም ብህይወት ዝጸንሑ ኣዕሩኽቱ ብቴሌፎን ምስ ረኸበቶም ዝገደደ ኸፍኣ። እቲ ረሸሽ ምባል ክሕምብሶ ከም ዘይከኣለ ዝገለጹላ ናይ ርእሲ ሕማሙ መመሊሱ ተቐጀላ። ንኢትዮጵያ ክሰግሩ ዝተላለየትሉ ምሸት ፈዚዙ ከም ዘምሰየን ሕቶኣ ንኽምልስ ልዕሊ ዝግብኦ ግዜ ይበልዕ ከም ዝነበረን ዘከረት። ካብ ክዶ ብዑር ክሳብ ዶብ ኤርትራ ዝተጓዕዞ መገዲ ንጥዕንኡ ተፈታቲንዎ ከም ዝነበረ ሽዑ ተረድኣ። ናብ ሊብያ ብሃታሃታ መንቀሊኡ ምኽንያት ንሳ ኮይኑ ተሰምዓ። ሱዳን ንገለ ሳምንታት ቀንዩ እንተዝነብር ብህይወት ክጸንሕ ምኽኣለ እናበለት ንነብሳ ወቒሳ ኣይጸገበታን። ናይ ዘረባ ኮነ መግቢ ሸውሃታ ተዓጽወ። ካብ ሰብ ተነጺላ በይና ክትከውን ፈተወት። ህይወት ሱዳን ግን ከምኡ ክትከውን ዝዕድም ኣይነበረን። መዳቕስታ፣ ጎረባብታን ዝፈልጥዎምን እናመጹ ነታ ገዛ እኳ እንተሞመቕዋ፣ ንዓ ግን መመሊሱ ደኣ ቁሪ ቁሪ በላ። ሰብ እናበዝሐ ምስ ከደ መሊሱ ጸምዋ። ኣብ መንጎ እቲ ውዕዉዕ ዕላል ብትካዘ ተዋሕጠት። ግዜ ዝምለስ እንተዝኸውን ካልእ እኳ ኣይምሓተትኩን። እንትርፎ ንተመስገን ሊብያ ካብ ምኻድ ከጽንሖ በለት ብውሽጣ። ህይወት ዘይፍትሓዊት፣ ነዚኣ ሓሲብኪ ኢኺ ብተብተብ ዝወሰድክዮ? ዳርጋ መዓልታዊ ምስ ነብሳ ትዛረብ ሸዊት። ካብታ ዝጠሓለት ጃልባ ብቐይሕ መስቀል ኣዕሩኽ ተመስገን ዝርከብዎም ዝበዝሑ ተጓዓዝቲ ክድሕኑ እንከለዉ፣ ገለ ውሑዳት ግን ክሰግርዎ ኣይከኣሉን። ሰናይ ናብቲ ደቂሳትሉ ዝነበረት ምስ ኣተወ፣ ትርኢታ ነቲ ክብሎ ዝሓሰበ ፋሕ ኣበለሉ። ከጸናንዓ ድዩ ከረሳስዓ፣ ክእብዳ ድዩ ቃንዛኣ ክካፈል ኣይበርሃሉን። ኣብ ነፍሲ ወከፍ ምጥምማት ኣዒንቱ ካብኣ ክጠቅስ ከፍኦ። ሞት ተመስገን ንዕኡ እውን ሓሚስዎ ነበረ። ሸዊታ፣ ፍቓድ ኣምላኽ ኮይኑ ዝቕጽል ዘረብኡ ክትሰምዕ ዝደለየት ትመስል ኣይነበረትን። በጻብዕታ ከናፍሩ ከደነቶ። ፍቓድ ኣምላኽ ሰናይ እንተዘይኮይኑ ክትፈልጦ ኣይደለየትን። ዓድና ምጥዓም ስለምንታይ ፍቓዱ ዘይኮነ? ነቲ ክፉእ ጥራይ ዲና ፍቓዱ እዩ እናበልና ንቕበል? ሓረቐት። ክብገስ እየ ኣብዚ ሰሙን እዚ። ሃንደበት ሓበረቶ። ናበይ? ሕቶኡ ሓቀኛ ነበረ። ናበይ ክትብገስ ከም ዝኾነት ዝፈልጥ ወይ ዝጥርጥሮ ኣይነበሮን። ናብ ሊብያ፣ ሰሃራ፣ ናብ ባሕሪ። ኣዒንታ ናብ ሓደ ኣንፈት ምስ ኣቕንዐት ኣይመለሰተንን። ሰናይ ዝምልሰላ ጠፊእዎ ንሒደት ደቓይቕ ተኪሩ ጠመታ። ሓዘን ንልባ ኣቑሲልዎ ከም ዝነበረ እኳ እንተዘይጠፍኦ፣ ምስ ዝጠፍአ ክጠፍእ እየ ክትብሎ ግን ኣይተጸበየን። ሸዊታ፣ ህድእ እሞ በሊ። ሞት እኮ መናብርትና እዩ። እወ፣ ርድኣኒ እዩ። እንተ ተወሊድካ፣ ሞት እውን ምሳኻ እያ ትውለድ። መዓስ ምዃና ብዘየገድስ፣ ሓንቲ መዓልቲ ግን ምምጻእ ኣይተርፋን እዩ። እዚ ሓደ ህጻን እውን ዝፈልጦ እዩ። ስለዚ ምንጋር ዘድልዮ ኣይኮነን። ክኸይድ ምውሳነይ ግን ምስዚ ምትሕሓዝ የብሉን። ብቕንያቱ ቁጥዕ ቁጥዕ ትብል ብምንባራ፣ ንጓሂኣ ከጓሃህር ኣይደለየን ሰናይ። ኣይትሕረቕ እሞ ሸዊተይ። ነቲ ካብ ኣዒንታ ዝፈስስ ዝነበረ ንብዓት በእዳዉ ደረዘላ። እንተ ማዕዳ ትኹሪ፣ ስቕ እንተበለ ተንጸርጽር እናኾነት፣ እንታይ ከም ዝገብር ጨነቖ። ንብዓታ ሓቢሱ ኣብ ከናፍራ ምስ ሰዓማ ኣይተቓወመትን። ዘይከም ካልእ እዋን ግን ዓጸፌታ ብምስዓም ኣይመለሰትሉን። ካብታ ዝነበረታ ኣይተንቀሳቐሰትን። ማርሞ ይስዕም ከም ዝነበረ ዕንድ ኣበለት። ከናፍሩ ካብ ከናፍራ ምስ ኣርሓቖ፣ ኣቓልቦኣ ናብኡ ገበረት። ኣንጸርጺረ ዝወሰንክዎ ኣይኮነን። እኹል ገንዘብ ስለ ዝሓዝኩ እየ። ድማ በለቶ። ስራሕ ካብ ትጅምሪ ወርሒ እኳ ዘይገበርኪ ሸዊተይ። ካበይ ከም ዘምጻእክዎ ናብ ዝርዝር ክኣቱ ኣይደልን እየ ሕጂ። ህይወተይ እኮ ብስቓይ ትንፋስ ስኢና። ግዜ ነዊሕ እምበር ብባሕሪ ምኻደይ ዘይተርፈኒ እዩ። ሓንጎለይ ልዕሊ ሎሚ ካልእ ግዜ ዝዳሎ ኣይመስለንን። ካብዚ ንላዕሊ ስቓይ ክጻወር ኣይክእልን እየ። ባሕሪ ክሰግር ዘይተጻሕፈለይ እንተኾይኑ፣ እንታይ ገዲሱኒ ብሓዘን ዝወሓጥ? ሞተይ ዘይተርፈ እንተኾይኑ፣ ተመስገን ሞተ፣ ኣኽሊሉ እንታይ ገብረ እናበልኩ ጭንቀተይ ከናውሕ ኣይደልን እየ። ኣነ ስለ ዝተዳለኹ ንዓኻ ንዓናይ ኣይብለካን እየ። ከተታርፈኒ ግን ከይትፍትን። ወሲነ እየ። ካብ ኣዒንቱ ኣጣምታኣ ከይኣለየት ተዛረበቶ። ሰናይ ዝምልሰላ ስለ ዘይነበሮ፣ ዓይኒ ዓይና ካብ ምጥማት ሓሊፉ ኣይተዛረበን። ናይ ተመስገን እኮ ንኹልና ተሰሚዕና እዩ። ግን ካብ ሓዘን ክትሃድም ኢልካ ናብ ዘይትወጾ ሰልሚ ትኣቱን ኢኻ። ሸዊታ፣ ህዉኽ ስጉምቲ ትውሰዲ። ህድእ ብምባል ንዓለም ክትስዕርያ ፈትኒ። ኣብታ ህይወተይ ኣቲኻ እቲ ዝስምዓኒ ዘሎ ክሳብ ዘይተሰምዓካ ክትምዕድ ቀሊል እዩ። ውሕሉላት ቃላትካ ግን መጸናንዒ ክኾናኒ ኣይክእላን እየን። ከምቲ ዝበልካዮ ኩሉ ፍቓድ ኣምላኽ ተኾይኑ ስለምንታይ ትፈርሕ? እቲ ዝኸውን ምዃኑ ዘይተርፎ እንተኾይኑ ኣብዚ ግዜ እዚ ይኹን እየ ዝብል ዘለኹ። ዘይተርፈካ ጋሻ ኣጥቢቕካ ሰዓም እኳ ተባሂሉ። ክትረዳዳእ ኣይፈተወትን። ሰናይ ንሱ እውን ክሓርቕ ጀመረ። ምስኣ ካብ ምሙጋት ግዳ ጓሂኣ ምስ ወጸላ ሓሳባ ክትቅይር እያ ብምባል ክግምግም መረጸ። ንግዜኡ ዝኸውን መልሲ ኣብ ኣፉ ጸኒሑሉ ድማ፣ ድላይኪ ብምባል ካብቲ መደቀሲ ወጸ።